ወንጌል ሉቃስ ምዕራፍ 8። ንየሱስ ዝሰዓብኦ ኣንስቲ። ቁጽሪ 1። ድሕሪ እዚ ድማ ኮነ፣ ንሱ መንግስቲ ኣምላኽ እናሰበኸን እናኣበሰረን ፈቐዳ ከተማታትን ዓድታትን ይዘውር ነበረ። እቶም 12 ኸኣ ምስኡ ነበሩ። ካብ ርኹሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። ሸውዓተ ኣጋንንቲ ዝወጹላ እታ መግደላዊት ዝብልዋ ማርያም፣ ዮሃና ሰበይቲ ኩዛ ኣዛዚ ቤት ሄሮዶስ፣ ሱሳና ኸኣ ብገንዘበን ዘገልግልኦ ካልኦት ብዙሓት እውን ምስኡ ነበራ። ምስላ ዘርእን ዘራእን። ቁጽሪ 4። ብዙሓት ህዝቢ ምስ ተኣከቡ ካብ ፈቐዳ ከተማታት ናብኡ ምስ መጹ፣ ብምስላ ከምዚ ኢሉ ተዛረበ። ዘራኢ ዘርኡ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ፣ ተረግጸ፣ ኣዕዋፍ ሰማይ እውን በልዕኦ። ገሊኡ ኸኣ ኣብ ከውሒ ወደቐ፣ ምስ በቖለ ድማ ጠሊ ስለ ዘይነበሮ ነቐጸ። ገሊኡ እውን ኣብ ማእከል እሾኽ ወደቐ፣ እቲ እሾኽ ምስኡ ዓብዩ ሓነቖ። ካልእ ኸኣ ኣብ ጽቡቕ ምድሪ ወደቐ፣ በቖለ፣ 100 ካዕበት ድማ ፈረየ። እዚ ምስ በለ፣ እቲ ሰምዕ እዝኒ ዘላቶ ይስማዕ ኢሉ ጨደረ። ቁጽሪ 9። ደቂ መዛሙርቱ ኸኣ፣ እዚ ምስላ እዚ እንታይ ማለት እዩ ኢሎም ሓተትዎ። ንሱ በሎም፣ ምፍላጥ ምስጢር መንግስቲ ኣምላኽ ንኣኻትኩም ተዋሂቡ ኣሎ፣ ንኻልኦት ግና እናረኣዩ ምእንቲ ከይርእዩ፣ እናሰምዑ እውን ከየስተውዕሉስ ብምስላ እዛረቦም ኣለኹ። ትርጉም ምስላ ዘርኢ። ቁጽሪ 11። እቲ ምስላኡ እዚ እዩ፣ እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እዮም። ድሕሪ እቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ። እቶም ኣብ ከውሒ ንሳቶም ንቓል ምስ ሰምዕዎ ብሓጎስ ዝቕበልዎ እዮም። እዚኣቶም ግና ንግዜኡ ደኣ እዮም ዝኣምኑ እምበር ሱር የብሎምን። ብግዜ ፈተና እውን ይጠልሙ። እቲ ኣብ እሾኽ ዝወደቐ እዚኣቶም እዮም። ምስ ሰምዑ መገዶም ከይዶም ብሓልዮትን ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን። እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቖርዎ ብትዕግስቲ እውን ፍረ ዝፈርዩ እዮም። ሕቡእ መብራህቲ። ቁጽሪ 16። ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ኺርእዩ ኣብ ቀዋሚ ቀንዴል ይሰቕሎ እምበር፣ በቕሓ ዝኸድኖ ወይስ ኣብ ትሕቲ ዓራት ዘንብሮ የልቦን። ዘይገሃድ ሕቡእ የልቦን እሞ፣ ዘይፍለጥን ናብ ግልጺ ዘይወጽእን ስዉር ከኣ የልቦን። እምበኣርከ ንዘለዎ ክወሃቦ እዩ፣ ነቲ ዘይብሉ ግና እታ ዘላቶ እትመስሎ እኳ ካብኡ ክትውሰድ እያ እሞ፣ ስለዚ ከመይ ጌርኩም ከም እትሰምዑ ተጠንቀቑ። ኣደ የሱስን ኣሕዋቱን። ቁጽሪ 19። ኣዲኡን ኣሕዋቱን ድማ ናብኡ መጹ። ብምኽንያት እቲ እኩብ ህዝቢ ግና ክረኽብዎ ኣይከኣሉን። ኣዴኻን ኣሕዋትካን ክርእዩኻ ደልዮም ኣብ ወጻኢ ደው ኢሎም ኣለዉ ኢሎም ነገርዎ። ንሱ ኸኣ፣ ኣደይን ኣሕዋተይንሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም። የሱስ ማዕበል ከም ዘህደአ። ቁጽሪ 22። ሓንቲ መዓልቲ ድማ ኮነ፣ ንሱ ምስ ደቂ መዛሙርቱ ናብ ጃልባ ኣትዩ፣ ንዑናይ ናብቲ ማዕዶ ባሕሪ ንሳገር በሎም። ከዱ እውን። ክኸዱ ከለዉ ኸኣ ደቀሰ። ህቦብላ ንፋስ ኣብ ባሕሪ ወረደ፣ እታ ጃልባኦም ከኣ ማይ መልኣ፣ ፍርሃት እውን ሓዞም። ሽዑ ናብኡ ቀሪቦም፣ መምህር፣ መምህር፣ ጠፋእና ኢሎም ኣተንስእዎ። ንሱ ኸኣ ተንሲኡ ነቲ ንፋስን ነቲ ማዕበል ማይን ገንሖ እሞ ስቕ በለ፣ ህድኣት እውን ኮነ። ሽዑ ኣበይ ደኣ ኣላ እምነትኩም በሎም። ፈሪሆም ከኣ እዚ ንንፋስን ማይን ዝእዝዞም እሞ ዝእዘዝዎስ መን ኮን እዩ እናተባሃሃሉ ተደነቑ። የሱስ ኣጋንንቲ ዝሓደርዎ ሰብ ከም ዘሕወየ። ቁጽሪ 26። ኣብ ማዕዶ ገሊላ ናብ ዘሎ ምድሪ ጌርጌሴኖን ተሳገሩ። ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎ። ንሱ ኸኣ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ። ንየሱስ ምስ ረኣዮ ጨዲሩ ኣብ ቅድሚኡ ወደቐ፣ ብዓብዪ ድምጺ እውን፣ የሱስ ወዲ ልዑል ኣምላኽ፣ ምሳኻኸ እንታይ ኣሎኒ? ከይተሳቕየኒ እልምነካ ኣለኹ በሎ። ነቲ ርኹስ መንፈስ ካብቲ ሰብኣይ ክወጽእ ኣዘዞ። ብዙሕ ዘመናት ሓዲርዎ ነበረ እሞ፣ ብሰንሰለት ብሞቓሕን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሃለው የብሎ ነበረ። የሱስ ከኣ፣ "ስምካ መን እዩ?" ኢሉ ሓተቶ። ንሱ ኸኣ፣ ብዙሓት ኣጋንንቲ ሓዲሮምዎ ስለ ዝነበሩ፣ "ለጊዮን" በለ። ናብ መዓሙቕ ክኸዱ ከይእዝዞም ድማ ለመንዎ። ኣብኡ ብርቱዕ መጓሰ ሓሰማታት ኣብ ከረን ይበልዕ ነበረ። ናብኡ ንምእታው ክፈቕደሎም ከኣ ለመንዎ። ንሱ እውን ፈቐደሎም። እቶም ኣጋንንቲ ካብቲ ሰብኣይ ወጺኦም ናብተን ሓሰማታት ኣተዉ። እቲ መጓሰ ድማ ካብቲ ጸድፊ ናብ ባሕሪ ጸዲፉ ጠሓለ። እቶም ጓሶት ከኣ እቲ ዝኾነ ምስ ረኣዩ ሃደሙ። ኣብ ከተማን ዓድታትን ኣውረዩ። እቶም ህዝቢ ኸኣ እቲ ዝኾነ ክርእዩ ወጹ፣ ናብ የሱስ እውን መጹ። እቲ ኣጋንንቲ ዝወጽሉ ሰብኣይ ክዳኑ ተኸዲኑ፣ ናብ ልቡ ተመሊሱ፣ ኣብ እግሪ የሱስ ተቐሚጡ ረኸብዎ እሞ ፈርሁ። እቶም ዝረኣይዎ ድማ እቲ ጋኔን ዝነበሮ ከመይ ኢሉ ከም ዝሓወየ ነገርዎም። እቶም ኣብ ከባቢ ጌርጌሴኖን ዝነበሩ ደቂ ሃገር ብዙሕ ፍርሃት ስለ ዝፈርሁ፣ ካባታቶም ክኸይድ ለመንዎ። ኣብ ጃልባ ኣትዩ ኸኣ ተመልሰ። እቲ ኣጋንንቲ ዝወጽሉ ሰብኣይ ድማ ምስኡ ክኸውን ለመኖ። የሱስ ግና፣ "ናብ ቤትካ ተመለስ፣ ኣምላኽ ከመይ ዝበለ ዓቢ ግብሪ ከም ዝገበረልካ ንገር" ኢሉ ሰደዶ። ከይዱ ድማ እቲ የሱስ ዝገበረሉ ዘበለ ኣብ ብዘላ እታ ኸተማ ነገረ። ጓል ያኢሮስን ጫፍ ክዳን የሱስ ዝተንከፈት ሰበይትን። ቁጽሪ 40። ኮነ ድማ የሱስ ምስ ተመልሰ፣ ኩሎም ይጽበይዎ ነበሩ። እሞ እቶም ሰብ ተቐበልዎ። እንሆ ኸኣ ያኢሮስ ዝስሙ ሰብኣይ መጸ። ንሱ ድማ መራሒ ቤት ጸሎት እዩ። ኣብ እግሪ የሱስ ወዲቑ ናብ ቤቱ ክኣቱ ለመኖ። ሓንቲ ጓል ጥራይ፣ ንሳ ኸኣ ጓል 12 ዓመት እትኸውን ነበረቶ። ንሳ ንሞት ቀሪባ ነበረት። ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ። እንሃ ካብ 12 ዓመት ሒዙ ደምዛሕዛሕ ዝብላ ሰበይቲ ነበረት። ንሳ ኸኣ ኩሉ ገንዘባ ንሓኪማት ወደአት፣ ግናኸ ሓደ እኳ ክፍውሳ ኣይከኣለን። ብድሕሪኡ ቀሪባ ዘፈር ክዳኑ ተንከየት፣ ብኡብኡ እቲ ምኽዓው ደማ ኣቋረጸ። የሱስ ከኣ፣ "መን እዩ ዝተንከየኒ?" በለ። ኩሎም ኣይፋልናን ምስ በሉ፣ ጴጥሮስ ምስቶም ምስኡ ዘለዉ ኮይኑ፣ "መምህር፣ እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል?" በሎ። የሱስ ግና፣ "ካባይ ሓይሊ ከም ዝወጸ ይፍለጠኒ ኣሎ እሞ፣ ዝተንከየኒስ ኣሎ" በሎ። እታ ሰበይቲ ድማ ከም ዘይተሓብአት ምስ ረኣየት፣ ራዕራዕ እናበለት መጺኣ ሰገደትሉ። ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምኽንያት ከም ዝተንከየቶ፣ ሽዑ ንሽዑ እውን ከም ዝሓወየት ነገረቶ። ንሳ ኸኣ፣ "ኣጆኺ ጓለይ፣ እምነትኪ ኣሕወየትኪ፣ ብሰላም ኪዲ" በላ። ቁጽሪ 49። ንሱ ግና ክዛረብ ከሎ፣ ሓደ ካብ ገዛ መራሒ ቤት ጸሎት፣ "ጓልካ ሞይታ፣ ደጊም ንመምህር ኣይተድክሞ" እናበለ መጾ። የሱስ ሰሚዑ፣ "ኣይትፍራህ፣ እመን ደኣ እሞ ክትሓዊ እያ" ኢሉ መለሰሉ። ኣብታ ቤት ምስ በጽሐ ከኣ፣ ብዘይ ጴጥሮስን ያዕቆብን ዮሃንስን ኣቦ እታ ጓልን ኣዲኣን ሓደ እኳ ምስኡ ክኣቱ ኣይፈቐደን። ኩሎም ድማ ይበኽዩን ዋይ ዋይ ይብሉን ነበሩ። ሽዑ ንሱ፣ "ኣይትብከዩ፣ ደቂሳ እያ ዘላ እምበር ኣይሞተትን" በለ። ከም ዝሞተት ስለ ዝፈለጡ ሰሓቕዎ። ንሱ ኸኣ ንኹሎም ናብ ወጻኢ ኣውጺኡ ብኢዳ ሒዙ ዓው ኢሉ፣ "ኣቲ ጓል ተንስኢ" በለ። ሽዑ ትንፋሳ ተመልሰት እሞ ብኡ ብኡ ተንስአት፣ ዝብላዕ ክህብዋ ድማ ኣዘዘ። ወለዳ ገረሞም፣ ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም።